ረብሓ ናይ ክልቴና እዩ፣ ናይ ዕዱምን ዓደምትን ተኸታተልትን እውን ከዓ። ታንኪዩ። ሆሚ ባለኻ እንተኾንካ፣ ሆሚ ባለኻ እንተኾንካ፣ ማይክ ንዓኻ። ስማዕ ኣለኹ ድየ? ስማዕ ኣለኹ ዶ? ድሕሪ ጽቡቕ ስማዕ ኣልየ፣ ሓደ ሓደ ግበሩለይ እሞ መታን ከረጋግጽ። ሓራይ። መጀመርታ ኣቶ ደስበለ እንቋዕ ብሰላም መጻእካ ኣብዚ ሩም ሕድሪ ጀጋኑና። ኣነ እቲ ኣብቲ ኣወዳድባ ምናልባሽ እስከ ምስቲ ቅድሚ ኣብዚ ሕጂ ተጠሪሓ ናይ ቦሎኛ ቅድሚ ናይ ናጽነት ዝነበሩ ግዜ ምስኡ እንደ ከተኣሳስሮ ደልየ። ሕጂ እታ ናተይ ሕቶ፣ እቲ ቀላሲ ሓይሊ ዝበሃል ናይቲ ኣወዳድባ ካብ ውሽጢ ሃገር ስለ ዝነበረ ዶ ይኸውን? እቲ ከምኡ ዓይነት ተወዲቡ፣ እቲ ኣብ ስደት ዝነበረ ዜጋታት ነቲ ግቡእ ዝኾነ ስራሓት ክሰርሕ ብምኽኣሉ ማለት እዩ። ሕጂ እቲ ቅለሳ ግን ካብ ውሽጢ ኤርትራ እዩ ነይሩ ኮይኑ ይስምዓና ኣነ። እዚ ሕጂ ኣብዚ እዋን እዚ እዞም ኤርትራውያን ብፍላይ ኣብ ዲያስፖራ ዘለናስ ነቲ ኣወዳድባ ብኸምኡ መንገዲ ክኸይድ ዘይምኽኣሉስ እቲ ቅለሳ ድዩ እቲ ጸገም ኮይኑ ዘሎስ ወይስ ካብ ምንታይ ኮይኑ እዩ ዝስምዓካ ዘሎ? ምኽንያቱ ነዊሕ ግዜ ዲያስፖራ ኣወዳድባ ኣብቲ ትዛረቦ ዝጸናሕካ ትሰርሕ ከም ዝነበርካ ትዛረብ ጸኒሕካ እሞ ኣብዚ ሕጂ እዋን ግን እቲ ኣወዳድባ ንባዕሉ ዳርጋ ፋሕ እንዳበለ እዩ ዝኸይድ ዘሎ። ስለዚ ቀላሲ ዘይብሉ ኮይኑ ድዩስ ወይስ እንታይ እቲ ጸገም? ምኽንያቱ እቲ ዓቕምታት እቲ ባዕልኹም ትገብሮ ዝነበርኩም ኣሰራርሓን ኣወዳድባን ኣብዚ ሕጂ እዋን ግን ህዝቢ ዝውድቦ ብግቡእ ነቲ ስራሕ ብፍላይ ነዚ እዋን እዚ ናይ ለውጢ ግዜ ነዚ ብግቡእ ስራሕ እቲ ኣቃላሳ ጸገም ዘሎ እቲ ምቕላስ ድዩ ጸገም ኮይኑ ዘሎ ሲ ወይስ እቲ ቅድሚ ሕጂ ዝነበረ ካብ ውሽጢ ሃገር ዝምድቦ ዝነበረ እዩ? ሕጂ እቲ ናይ ኤውሮጳስ ብቐጥታ ኣብ ደብዳበ እቲ ኣብ ብዓዲ ኮይኑ ዝቦ ዝነበረ ብኡ ዝሰርሕ ብምንባር እዩ። ኣሸቃላይ ነይርዎ ማለት ድዩስ ወይስ ባዕሉ ብርእሱ ተበጊሱ ይሽቅል ነይሩ ማለት እዩ? ስለዚ ነዚአን እስከ ፈላሊኻ ኣረዳእና። እሞ ማይክ ፍሪ፣ የቐንየለይ። ሓራይ፣ እተን ሕቶ፣ እታ ሕቶ ተረዲኣ እንተኾይነ፣ እቲ ቀንዲ ኣሳልጦ ዝህብ ዝነበረ ኣብቲ እዋን እቲ ምኽንያት ሲ፣ እቲ ናይ ምቕላስ ሓይሊ ካብ ሜዳ ስለ ዝነበረ ድዩ ወይስ እቲ ሓይልታት ንገዛእ ርእሱ እውን ብቑዕ ክስታይ ስለ ዝነበሮ ናይ ገዛእ ርእሱ ዝገብሮ ዝነበረ ምውድዳር እዩ ዝብል መስለኒ። ኣነ ብወገነይ ክሪኦ እንተኾይነ፣ ክልቲኡ ዝተኣሳሰረ እዩ ዝብል ኣረኣእያ እዩ፣ ኣረዳድኣ እዩ ዘለኒ። ብፍላይ ኣብቲ መጀመርታ ክወዳደብ ከሎ እቲ ህዝቢ ሲ፣ እቲ ምስ ውሽጢ ዝነበረ ዝምድና ፍሉጥ ኣይነበረን፣ ኣጸጋሚ እዩ ከማን ነይሩ ክበሃል ይከኣል እዩ። ቀጥታዊ ዝኾነ ዝምድና ኣይነበረን። ስለዚ እቲ ካብ ሜዳ ወይ ካብ ውሽጢ ክመጽእ ዝኽእል ደገፍ፣ ክመጽእ ዝኽእል ዓቕሚ ብዙሕ ኣይኮነን ነይሩ። ስለዚ ኣበጋግስኡ ክረአ ከሎ፣ I think እቲ ኣብዚ ዝነበረ ሓፋሽ ዝያዳ በቲ ሃገራዊ ቃልሲ ተመሲጡ ንክንቀሳቐስ ዝመርሕዎ፣ ዝኣለይዎ፣ ዝወደብዎ ኣካላት ነይሮም እዮም። ኣነ ዝከረኒ ሽዑ ብፍላይ ኣብ በዓል ፓቪያ ዝተኻየደ ኣኼባ ኣነ እኳ ኣይነበርኩሉን ሓቂ ሓይሽ፣ ግን ካብቲ ዝሰምዖ በዓል ወልደንኪኤል ኣብርሃ ኣብ ጀርመን ነይሩ፣ በዓል ዓንደብርሃን እውን ኣቦይ ወልደኣብ እውን ኣብ ደገ ስለ ዝነበሩ ዝተረኸቡ ኣኼባታት እዩ ነይሩ። ስለዚ እዚ ኣኼባ እዚ ከም መበገሲ ነቲ ነዊሕ ክትዕ ኣካይዱ ከም መበገሲ ዝኸውን ናይ ምውዳብ ሰረት ኣንጺፉ ማለት እዩ። ስለዚ እቲ ኣብዚ ዝነበረ ሓይሊ እናበርትዐ ምኻዱን ምስ ዝተፈላለዩ ሃገራት እውን ዝምድና ብምግባር ፍሉጥ እዩ። ናይ ፓስፖርት ድዩ ናይ መጋየሺ ሳለጢታት ክረክብ ወፂኡ ሰሚናራት ከካይድ ገለ ብምኽኣሉ እዚ ንገዛእ ርእሱ፣ ግን እቲ ህዝቢ ውዱብ ኮይኑ ስለ ዝፀንሐ እዩ እቲ ሓይሊ እውን መፂኡ እዚ ነገራት ዝኸብል ዝኸኣለ። ስለዚ እቲ ሸነኽ ዝተፈጥረ ሃዋህው ምዃኑ ካልእ ግን ኮርስ ብፍላይ ኩነታት እንታይ እዩ ነይሩ? እቲ መስመር ናይቲ ውድብ እዝን እዝን ተባሂሉ ብብሩህ መገዲ ከምቲ ዓንተወይ ዝገለፅኮ ካድራት እውን ብምውፋርን ኣብ ሜዳ ብምምሃርን ይሰድድ ስለ ዝነበረ እቶም ካድራት ከዓ እዚ ተራ እዚ ናይ ምፅዋት ነቲ ህዝቢ ናይ ምውዳብን ናይ ትምህርቲ እንዳሃብካ ክስታይ ምግባርን ኣብ ሽግራቱ ናይ ምስታፍ መፍታሕ ናይ ምስታፍን ተኣሽሙ ተራ ክፃወቱ ኣብ ዝኸኣለሉ እዋን እንዳደልደለን እንዳበርትዐን ክኸይድ ክእል እዩ። ስለዚ ኣብ ኣበጋግስኡ ከም ዝብለካ ናይቲ ህዝቢ ድሌትን ናይቲ ህዝቢ ፃዕርን ብተወሳኺ ግን ኣብዚ ዝነበሩ ድሓን ዝኾኑ ኣካላት ንቑሓት ኣካላት ዝረኣይዎ ተራ ዝተበገሰ ምዃኑ ክስታይ ክግበር ኣሎ። ንኣብነት ንሕና ኣብ ቤልጅየም ተኣኪብና ንመጀመርታ ግዜ ክንእከብ ከለና ሲ ዋላ ሓደ ንፈልጦ ክስታይ ኣይነበረና። ምስቶም ኤውሮጳ ኮንታክት ጌርና በቲ ሓደ ሓደ ፅሑፋት እንዳተመራሕና ነብስና ክኢልና ኣብ ነፍሲ ወከፍ ቦታ ብከምኡ መልክዕ እዩ ዝቐውም ነይሩ። ምስ ቆመ ድሓር እቲ ዝምድናታት እንዳበርትዐ እንዳዓመቖን ስለ ዝኸደ መምርሒታት ክመፅእ ንፁር ዝኾነ ፖለቲካዊ መስመርና እንታይ እዩ፣ እነካይዶ ዘለና ቃልሲ ኣብ ምንታይ ዘተኮረ ሃገራዊ ዲሞክራሲያዊ ቃልሲ፣ ስትራቴጂ ናይቲ ውድብ እንታይ እዩ፣ መሬት ሓራ ቀስ ብቀስ ሓራ ምውፃእ፣ እዚ ከም ትምህርቲ መጠን ነቲ ኣባል ወሃቦ ከሎ ብሓቂ ኣብ ሓደ መርገፂ ኣብ ሓደ መስመር ሰጢሙ ንክቃለስ ኣኽኢልዎ እዩ ክበሃል ከኣል። ግን ብክልቲኡ ሸነኽ ኣብቲ ንኡሳት ጨናፍር ዝካየድ ዝነበረ ንጥፈታትን ናይ ምውዳብ ዓቕምን ንገዛእ ርእሱ ሓደ ካብቲ ዝፈልቕ ዝነበረ ተበግሶታትን ዝፈልቕ ዝነበረ ዝፍጠር ዝነበረ ካብ ተመክሮ ተበጊሱ ዝፈጥሮ ዝነበረ ሓይልታት እዩ። ስለዚ ኣብዚ እዋን እዚ እቲ ፍልልይ ከምቲ ንሪኦ ዘለና ኮርስ ብዙሕ ኣማራፂታት ኣለዎ እቲ ሰብ። ጥርኑፍ ዘይኮነ ኮይኑ እምበር እቲ ረኣያታት ሎሚ ንምስፋሕ ሎሚ ዝሰፍሐ ዕድልን ዝዓበየ ዕድልን ኣሎ። ግን እዚ ረኣያታት እዚ ፋሕ ክሳብ ዝበለ እቲ ውፅኢት ፅፉፍ ክኸውን ኣይክእልን እዩ። ስለዚ እቲ ሕጂ እውን ተመሊሰ ዝብሎ ሓደ መራሒ ዝኾነ ኣምር፣ መራሒ ዝኾነ ፖለቲካዊ መስመር ብንፁር ክሕንፀፅን ንኡ ዝኣለ ኣካላትን ንኡ ዘንቀሳቐስ ኣካላት፣ እቲ ኣካላት እቲ ግን ኣብ ላዕሊ ኮፍ ዝበለ ጥራይ ዘይኮነስ ካብ ታሕቲ ጀሚሩ፣ ካብ ሰረት ጀሚሩ ኣብቲ መትከላት ተኣሚኑ ውዳቡ ኣደልድዩ ብዲሲፕሊን፣ ዲሲፕሊን ክብል ከለኹ ነቲ እተኣምነሉ ዕላማታት ኣብ ግብሪ ንምውዓሉ ብተወፋይነትን ብቕንዕናን ናይ ምስራሕ መንፈስ ማለት ተዘይኮይኑ ኣብ ሰጥበል ዘተኮረ ከም ዘይክእል ዲሞክራሲያዊ ዲሲፕሊን ክኸውን ከም ዘለዎ ናይ ግድን ኩልና ክንርድኦ ኣለና። ኣብ ሓንቲ ንእሽተይ ሓሳብ ተዘይተሰማሚዕካ ፈንጠርያ ዕልካ ትኸይድ፣ ካልእ ውድብ ዲኻ ክትምስርት፣ ካልእ እዚ ከም ዝኣመሰለ ኣገባብ ኣሰራርሓ የዳኽሞ እዩ፣ የላሕልሖ እዩ ነቲ ዝኸይድ ምንቅስቃስ። ስለዚ እዚ ብቐዳምነት እዚ ረኣያ እዚ ኣብ ነፍሲ ወከፍ ሰብ ክሰፍር ክኽእል ኣለዎ። ተፃዋርነት ኣዕቢኻ ነቲ ከረዳድኣካ ዝኽእል ነጥብታት ተቐቢልካ ብዝከኣል መጠን ንኡ ግብሪ ንክትውዕል እምበር ኣነ ዝክዋ እንተዘይኮይና ምባል ደረጃ እንድሕር ትወርድ ኮይንካ እቲ ተካይዶ ቃልሲ ፍረ ክህልዎ ኣይትፅበን ኢኻ። ስለዚ መሊሰያ ክኸውን ተስፋ ገብር። ከምኡ እንተዘይኮይኑ ግን እንደገና ብዝያዳ ብዝበዝሐ ከተልዕላ ትኽእል ትኾንካ ከዓ እፅበ ማለት እዩ። እምበር ማይክሮፎን ነው ወዲኤ። ታንክ ዩ። ኣቦን ኣለኹም ተኾንኩም ናትኩም እያ። ኣለኹ። Go on. ኦኬ። ኣለኹ። ኦኬ፣ እቲ መቸስ ንገዛእ ርእሱ ህዝቢ ሓይልታት እቲ ውድባት ኣብዚ ናይ ኤውሮጳ ዝሓፋሽ ውድባት ወይም ከዓ ህዝባውያን ምንቅስቃስ ክለዓል እንከሎ ንገሱ ህዝባዊ ሓይልታት ኣብቲ እዋን እቲ ህዝባዊ ሓይልታት ዝኾነሉ ባይታ እዩ ዝደሊ ነይሩ። ስለዚ ብፍላይ ከዓ እቲ ናይ ከምቲ ዝበሎ ዋላ እኳ ወልደንኬል እንተነበሩ እቲ ኣኼባ እውን ተኸዱ በዓል ኣቦና ወልደ ማርያም ከምኡ በዓል ጸጋይ ኣቶ ጸጋይ ኣብ ሮማ ዝነበሩ ምስ ሳበ እሳቶም ከም ዓበይቲ ተቓለስቲ እንተዘይኮይኑ እቲ ህዝቢ ድልየት ናይ ተቓልሲ ኣብቲ እዋን እቲ ዝነበሩ ተምሃሮን ዝነበሩ ሰራሕተኛ እውን ይኹኑ ብቕዓት ዝነበሮም ድልየት ተወፋይነት ስለ ዝነበሮም ደኣ እምበር ሓበሬታ ውሽጢ ይቕልሰሉ ማለት ኣይኮነን። ክልቲኡ ብሓንሳእ ኣይኮነን። ዳሕራይ እናማዕበለ ምክንያቱ እቲ ቃልሲ ንገዛእ ርእሱ ኣካል ዶ ወይ ምስ ደገፍቲ ንኹን ብዙሕ ዓመታት ዘካትዐ እዩ። ሕጂ ኣብኡ ኣቲና እቲ ታሪክ ከምዚ ነይሩ ገለ ነይሩ ገለ ኣብኡ ይከውን ዘብል ዘሎ ሆሚብ እቲ ደስ በለ ዝገለጾ ከመይ እዩ ነይሩ? ስጋዕ ክንደይ ሓይሊ ዕማማት ኣትዩ እቲ ጉዳያት ናይቲ ህዝቢ ንክፈትሕ ስለ ዝነበረ ብኩሉ ዓይነት ብትምህርቲ ድዩ ብማሕበራዊ ጉዳያት ድዩ ብፀጥታ ድዩ ብስፖርት ድዩ ብኩሉ ዓይነት ስራሕ ግበርካ ነቲ ህዝቢ ክትጥርነፍ ዘሉ ዝኽእል ባይታታት ይግበር ነይሩ ኢሉ ብሰፊሑ ገሊፅዎ። ሕጂ እቲ ኣገባብ ኣወዳድባ ናይቲ ሽዑ ዝነበረ ግን ከምዚ ሕጂ ዘሎ ከም ብድልየትካ ኣብ ዝደለኻዮ ውድብ ምእታው ኣይኮን። ናይ ተጋድሎ ሓርነት ኤርትራ እቲ ህዝባዊ ኣሳት ኤናኤ ኤናሳኤ ዝተባህለ ከዓ ደገፍ ንህዝባዊ ሓይልታት ከም ህዝቢ ሓይልታት ደገፍ ኢሉ ይተስዩ። ካብኡ እዩ ነቒሉ ደገፍ እዩ ተስዩ። እቲ ደገፋት ከዓ ተገይሩ። ሕጂ እንታይ እዩ ዘሎ? ክንተሓዋውሶ የብልናን እቲ ነገር። እቲ ንዓና ኣገዳሲ ዘሎ ሕጂ እቲ ተመክሮቲ፣ እቲ ኣገባብ ኣሰራርሓ፣ እቲ ኣገባብ ኣወዳድባ ናይ ህዝባዊ ከም ህዝቢ መጠን ከም ናይ ግንባር መጠን ዘይኮነስ ከም ህዝቢ መጠን ተጠርኒፉ ዝሰርሑ ኣብዚ እዋን እዚ ክስራሕ ዶ ይስራሕ ሰልፍታትን ነዚ ነገራት እዚ ይሰርሓሉ ድየን ተጠሉ ዶ ኣብቲ ጉዳይ ናይቲ ህዝቢ ኣትየን ዶ ኢልና ክንማጎት ንኽእል ይመስለኒ። ክንማጎት ይኽእል መስለኒ። ክንዛተየሉ ንኽእል መስለኒ። እተን ውድባት ሲ ምስቲ ናይቲ ህዝቢ ድልየት ከይደን ዶ ይኸዳ ድየን? ጉዳይ ናይ ህዝቢ ይፈትሓ ድየን? ይፈትሓ ነይረን እንተዝኾነ እቲ ህዝቢ መዓሰለን ነይሩ። ክገብርኦ ዘይኽእላ ኸ ስለምንታይ እዩ ንዝብል ሕቶ እንተ ደኣ ኣልዒልናዮ መፍትሒ ክርከቦ ይኽእል ይመስለኒ ንዓይ። እቲ ሕቶና እንድዒ ኸዓ ኣብ ከምዚ ሲ ኣብዚ ንጠርነፍ ዝብል ሲ ከምዚ ክብሎ ዝፀንሐ ሓይሊ መንእሰይ ሕቶ ሓተቲ ብዙሓት ኢና ክንከውን ዘለና። ስለምንታይ እዚ ተመክሮ እዚ ወርቃዊ ተመክሮ እዩ፣ ቀሊል ኣይኮነን። ሕጂ እንታይ ክብል ደልየ ኣብቲ ሕቶይ ክኣቱ ደስ በለ ይቕረታ። እዘን ውድባት ሕጂ ኩሉ ሳዕ ንሱ እንዲ እቲ ሪፈር ዝገብረካ፣ ኣብቲ ናይ ቀደም ታሪክ ድየን ዝነብራ ዘለዋስ ናይ ብሓቂ ምስቲ ናይቲ ህዝቢ ጥበያትን ባህርያትን ዝሓዘ ምዕቡል ዝኾነ ኣተሓሳስባን ኣሰራርሓን ኣለዎን ኢልካ ትኣምን? እሱ እንተ ደኣ ዘይኮይኑ እዚ ህዝቢ ንዕአን ክጥምት ንዕአን ክፅበ ድዩ ዘለዎስ ወይም ከዓ እቲ ሓይሊ መንእሰይ ዝበላ እቲ ህዝቢ በብዘለዎ ተወዲቡ ንሳተን ኣብኡ መፅአን ምስቲ ህዝቢ ተሓዊሰን ክሰርሓ ናይቲ ህዝቢ ድልየት ከማልኣ ልኡኻት ክኾና ኣየናይ ይምረፅ እቲ መገዲ? የቐንየለይ። ሓራይ፣ እዚ መልሲ እዚ ምናልባት ቁሩብ ከፀግም እዩ። ብካልእ ኣዘራርባ እንታይ ማለት እየ? ኣነ I think እዘን ውድባት እዚአን ብፍላይ ኣብ ዘለዋና ውድባት ሲ ኣብዚ እዋን እዚ እንተዘይተጋግየ ምናልባት ሓፈሻዊ ክስታይ ከይከውን እምበር መኣዝን ዝሰሓታ እዩ ዝመስለኒ ኣነ። መኣዝን ምስሓት ክብል ከለኹ እንታይ ማለት እየ? ኮርስ እቲ ህልው ኩነታት ዘይርድኦ ኣይኮናን። ብዝተፈላለየ መገዲ እውን እቲ ኣብዚ እዋን ክግበር ዘለዎ፣ ኣብዚ እዋን እዚ ክግበር ክውሰድ ዘለዎ ስጉምትታት ኣብ ዝተፈላለየ ኣጋጣሚታት ክዛረባሉ ስማዕ እዩ። ኣብ ዘረባ ጥራይ ተወሲኑ እንተተሪፉ ግን ዋላ ሓንቲ ትርጉም የብሉን። ስለዚ ከም ባህሊ መጠን ግብራውነት፣ ግብሪ ዝበሃል ኣምር፣ ምትግባር ዝበሃል ኣተሓሳስባ ወይ ስነ ሓሳብ ኣጸቢቑ ዝጎድል ዘሎ ኮይኑ እዩ ዝስምዓኒ። ስለዚ እዚ ከም ዝጎድል ተረዲእካ እተን ውድባት ተበግሶ ክወስዳ ድየን ኣይወስዳን ኣነ ክምልሶ ዝኽእል ሕቶ ኣይመስለኒ። እቶም ውድባት ንገዛእ ርእሶም ክምልስዎ ዝግብኦም ከምቲ ዓንተው ዝበልክዎ ምናልባት ኣብ ኮንፍሮንቴሽን ክኣትዉ እንተኽእሉ ጽቡቕ ነይሩ ክስታይ ኣለኒ። ስለዚ ብውሕዱ ክስተኻኽሉ። እዚ ከምኡ ኮይኑ ግን እንድሕር ተገይሩ እቲ ሰረት እውን እኮ እንተኾነ ሓንቲ ወይ ጸቕጢ ክኸውን ይኽእል እዩ፣ ከገድደን ይኽእል እዩ ኢለ ብመሰረቱ ገሊፀዮ ነይረ። ሕጂ ግን ብክልቲኡ ወገን ዝመፅእ ክስታያት ደይምህላው፣ ተበግሶታት ደይምህላው እዩ እምበር እቲ ኣብ ዝተፈላለየ ቦታታት ክስታት ትርኢ ኢኻ፣ ምንቅስቃሳት ኢኻ። እዚ ምንቅስቃሳት ውሑድ ኣይኮነን። ኦኬ፣ ግን እዚ ምንቅስቃሳት እዚ ኣብ ሽትኡ ንምብፃሕ ኮርስ ተመክሮ ክጎድሎ ክእል፣ ብኸመይ ገይሩ ክውደብ ከም ዘሎ፣ በየናይ ኣገባብ ስራሓቱ ከካይድ ከም ዘሎ፣ እዚ ኣብ ሓደ ሓደ ተስፋ ትሪኦ ኣለዎም። ምንቅስቃሳት ወይ ብውሕዱ ካብቲ ጽሑፎም ብተደጋጋሚ ተስፋ ትሪኦ ምንቅስቃሳት እውን ክብገሱ ትርኢ ኢኻ። ግን ክሳብ ክንደይ እዮም ዝኸዱ ዝኽእሉ እምበር ኣብ ዝሓለፈ እዋን እውን እንተኾነ ምስቲ ናይ ወዲ ባካሮ ዝገብሮ ዝነበረ ምንቅስቃስ ድሕሪኡ ዝመፀ ዝተፈጥረ ዝተፈላለየ ውዳቤታት ነይሩ። እዚ ሕጂ ኣበይ በፂሑ፣ ኣብ ምንታይ ተሪፉ ዝፍለጥ ነገር የለን። ኦኬ፣ እቲ ካልእ በቲ ሰረታት ዝውቱር ኮይኑ ዝረአ እንታይ እዩ? ኣብ ክንዲ ነተን ቆይመን ዘለዋ ኣብ ቦታኻ ምሳኻ ዘለዋ ውድባት ወይ ምንቅስቃሳት ዝመልእ ዝጎደለ ነገር እንተልዩ፣ ዝጎደለ ሓሳብ እንተልዩ፣ ነቲ ሓሳብ ወሲኽካ ንዐን ክንዲ ተደልድል ካልእ ምንቅስቃስ ትፈጥር። እዚ ካልእ ምንቅስቃስ እዚ ከዓ ተኣኪብካ ብዙሕ መዓት ጽቡቕ ዝኾነ ሓሳባት ይቐርብ። ድሕሪኡ ግን ኣይትርእዮን። ኣበይ ይበጽሕ፣ ኣበይ ይኸይድ፣ ኣበይ ይጥሕል ኣይረኣየካን። ስለዚ እቲ ጭቡጥነት ወይ ግብራውነት ካብቲ ሰረት እውን ክረአ ክኽእል ኣለዎ። እቲ ሰረት ንገዛእ ርእሱ ሓደ ከስተውዕሎ ዘለዎ፣ ንኣይ ቃሕ ዝበለትኒ ኢልካ ስኢልካ ምብጋስ፣ እዚኣ ጽብቕቲ እያ ኢልካ ምብጋስ ዘይኮነ፣ ነቲ ዘሎ ክውሰኽ ዝግብኦ ሓሳብ፣ ክውሰኽ ዝግብኦ ኣገባብ ኣወዳድባ እንተልዩ፣ ምስኡ ተኣሳሲርካ ንክትሰርሕ ሓደ ክንርእዮ ኣለና። ውድባት ስለ ዝበዝሐ ወይ ከዓ ከከም ቁሩብ ቃሕ ደይብለካ ነገር ተልዩ ወይ ቃሕ ደይ ሰብ እንተልዩ፣ ናትካ ውድብ ፈንጪልካ ምንቅስቃስ ምፍጣር፣ እዚ ንኣና ከዋፅኣና ዝኽእል ኣገባብ ኣይኮነን። ሓደ ካብቲ እቶም መራሕቲ ውድባት ዝበሃሉ እውን እንተኾነ ሓንቶይ ኣብ ሕሉፍ ድየን ዝነብራ ዘለዋ ወይ ዝብል ሕቶ ኣሎ። ዋላ ኣብ ሕሉፍ እኳ ተዘይነበራ ነቲ ግዜያዊ ኩነታት እተተንከፎ ናይቲ ናይ ሕሉፍ ዝምድናታትን ናይ ሕሉፍ ስቃያትን ግን ሕጂ እውን ስታይ ከዓ ከም ኣብነት ክብቲ ኮይነ ሲ ኣብ ኤርትራ ሜዳ ከላ ሓንቲ ግን ኣብ 10 ዘፀጋግዓ ውድባት ኣለዋ። ናይ ሓባር ታሪክ ናይ ሓባር ተመክሮ ዘለዎም ብሓባር ኮይኖም ንክሰርሑ ዘፈላለዮም ምክንያት እንታይ? እዚ ናብ ተጋድሎ ሓርነት ኤርትራ ጥራይ ዝምልከት እውን ኣይኮነን። ኣብ ውሽጢ ህዝባዊ ግንባር እውን ዘሎ ሕጂ ናይ ሓባር ኣረኣእያ ነይሩ እኳ፣ ናይ ሓባር ኣሰራርሓ ነይሩ እኳ፣ ኣብዚ እዋን እዚ እሞ ከዓ ምስቲ ኣብቲ ሃገር ዘሎ ሽግር ኣነፃፂርካ ሲ ሕድገታት ጌርካ፣ ዘለካ ቂምታታት ድዩ ዘለካ ውልቃዊ ፅልእታት ድዩ ኣወጊንካ በዚ ሓቢር ምስራሕ ንምባል ሲ ክሳብ ክንደይ ዓቐበት ኮይና ከም ትረአ ኣነ ሓቂ ሓይሽ ኣይርዳእን። ሕጂ ሓደ ሓደ ግዜ እዋ፣ ከምኡ ኢልካ ክትዛረብን ክትሓስብን ከለኻ ሲ ኣነ ድየ ኣብ ሃዋሁ ዝነብር ዘለኹ ወይስ እንታይ እዩ ፀገም ክርዳእ። ስለዚ፣ ሓቂ ሓይሽ፣ እዚ ፀገም እዚ፣ ኩልና ክንሪኦ ዘለና ፀገም እዩ። ኣብ ነፍሲ ወከፍና፣ ክህሉ ዝግብኦ ኣተሓሳስባ፣ ብከምዚ ጌርካ ዝውዳእ ነገራት ጭቡጥ ብዝኾነ ኣኼባታትን ጭቡጥ ብዝኾነ ኮንፍሮንቴሽን፣ ኣነ ስቲል ኣብኣ ኢንሲስት ገብረ ኮንፍሮንቴሽን ከነግብሮም ኣለና። ኣብኡ ናህና ተራሽዑ እስኻ ከምዚ ትብል ዘለኻ፣ እስኻ ከምዚ ትብል ዘለኻ፣ ስለምንታይ እዚኣ ብከምዚኣ መልክዕ ዓሊኹም ከምዚ ኢልኩም ዘይትኸዱ ኢልካ ክትካትዓሉን ክትፀቕጠሉን ፀቕጢ ክትገብረሉን ትኽእል ባይታ ንፍጠር በሃላይ። እቲ ሰረት ዘሎ እንተተበጊሱ ከዓ እዚ እውን ሓደ ዓብዪ ክሳይ። እቲ ሰረት እውን እንተኾነ ከም ትሪኦ ዘለኻ ግን እቲ ባህሊ ናይቶም ዓበይቲ ንብሎም መራሕቲ፣ ናቶም ባህሊ ዝወሰደ እዩ ዝመስል ዘሎ። ልክዕ ከምታ ኣብኡ ኣብተን ውድባት ትረአ ምፍንጫላት ድዩ ዋላ፣ ሓደ ገዲፍካ ናብቲ ሓደ ምኻድ ድዩ፣ ልሙድ ኮይኑ ይረአ ኣብቲ ቃልሲ። ስለዚ፣ ኣብዚ ከም ዝኣመሰለ ኩነታት፣ እንታይ ክግበር ግብኦ፣ ብንፁር እዚ ይገበር ኢልካ ክትህቦ ትኽእል ነገር የለን። ኣብ ዲስካሽን ሰፊሕን በሪህን ክኸይድ ዘለዎ ነጥቢ ኮይኑ ይረኣየኒ። ስለዚ ኣነ ወዲአ ኣለኹ። ማይክሮፎን ማይክ ፍሪ። ታንክ ዩ፣ ታንክ ዩ ኩሉ ተስፋ፣ ታንክ ዩ ክቡር ጋሻና። ሕቶ ዘለዎ ሰገርና ከለና ኣብ ናይ ሕቶን መልስን መደብ ኢና ዘለና። ሕቶ ዘለኩም፣ ከምቲ ኣብ ላዕሊ ኣብቲ ባነር ተፃሒፉ ዘሎ ናይ ሎሚ ጋሻና ድሕርኩም ዝኣተኹም፣ ካብቲ ባነር ዋላ ክተንብቦ ትኽእሉ ኢኹም። ንሰደልኩም ኣለና እውን ኣብዚ ሎቢ ፀፀኒሕና። ካብኡ ተበጊስኩም ሕቶ እውን ከተልዕሉ ትኽእሉ ኢኹም። ተራ ዲያስፖራ ኤርትራውያን ኣብ ግዜ ብረታዊ ቃልስን ሕጅን ወይ ሎሚ ኸ እያ ትብል እታ ርእስትና። ካብዚ ተበጊስኩም ነዚ ሕቶ እዚ፣ ብዝያዳ ነዚ ርእስቲ እዚ ክለንኽእል ሕቶታትኩም ካብዚ ኣርእስቲ እዚ ከተቕርቡ ትኽእሉ ኢኹም፣ እቶም ድሒርኩም ማለት እየ። ክቡር ሓውና ጎተና ኣለኻ ትኾንካ ማይክ ንዓኻ። ሄሎ፣ ሄሎ። ኦ፣ ታንክ ዩ። ንበሉ እዚኣ ረባሽት ኣላ በዛ ጥቓይ። ያ። ዋ፣ ታንክ ዩ ኣያና ደስ በለ። እንኳዕ ደሓን መጻኻ። ሎም መዓልቲ ከም ጋሻና ኮንካ። ኣነ እኳ ከታተለካ ጸኒሐ። ኣብቲ ሕቶይ ክኣቱ ግን፣ ማለት ሲ፣ ከምዚ ዝሪኦ ዘለኹ ናይ ቀደም ናይ በዓል ኢናሰኤ፣ ናይ ኢናኤ፣ ናይ ኣወዳድባታት ክትነግረና ጸኒሕካ ማለት እዩ። ኦረዲ እቲ ኤርትራዊ ካብ ቃልሲ ናብ ቃልሲ ሓሊፉ፣ ብፍላይ እቲ ናታትኩም ዕድመሲ፣ ንደርጊ ክትሰጉ፣ ንሃይለ ስላሴ ክትሰጉ ቃልሲ፣ ሕጂ ኸዓ ኢሳያስ ከዓ ከምቲ ዝደለናዮ ኣይኮነን ጥራይ ዘይኮነ ዝኸፍአ ሰብ ኮይኑ ከዓ፣ ኣብ ዳግማይ ቃልሲ ምስ ደቅኹም፣ ምስ ደቂ ደቅኹም ኣቲኹም ኣለኹም። ክትምስገኑ ዝግባኣኩም ኢኹም። ባቃ እቶም ኩልኹም ኣብዚ ዘለኹም ኣያታትና ኣሕዋትና ኣብዚ ዘለኹም፣ ቀሊል ኣይኮነን። ታሽም እዩ፣ ከቢድ እዩ። ግን፣ እዚ ኩሉ ሎሚ፣ ዘለታት ከምዚ ክመጽእ ኢልኩም ሲ ትግምቱ ዶ ነርኩም ኣብቲ መጀመርታ? ማለት ሲ ባህሪ ናይ ኢሳያስ ኣብቲ ናይ ግዜ ቃልሲ እዚ ኩሉ ከምዛ፣ ማለት ይሓቱን እዮም፣ ይሓቱና እዮም ነብዚ ገዛ ሓደ ሓደ ግዜ መጽኦም፣ ቃልሲ እሳቶም እዮም ኣብዚ ነቶም ኣብ ደገ ኮንኩም ሓፋሽ ውድባት ኮንኩም ገለ ኮንኩም ገለ ኮንኩም ነቲ ሰውራ፣ ኣብዚ ደረጃ ደብጻሕኩም ሲ ዋላ ነቲ ተጋዳላይ ኣብ ውሽጢ ዓዲ ህይወቱ ዝህብ ዝነበረ፣ እሳቶም እዮም ስጋዕ ኣብ ከም ዝብጽሕ እያ። እምበር ንሃገር ኤርትራ ፍሪኡ መስተማቐረ ይብሉ እዮም። ሕጂ፣ እስኻ ንኣብነት ኣብ ከምኡ ዓይነት ውዳበታት ኮንካ ንሰውራ ብከምዚ ደረጃ ክትብል ከለኻ ሲ ተብሎ ዶ ነርካ? ኣብ ኣውሮጳ ኢኻ ነርካ ሽዑ እውን እንተኾነ እቲ ዲሞክራሲ እቲ ገለ ሲ፣ ሽዑ እውን ኣምር ነርካ እዩ። ኣብ ኤርትራ ብፍላይ ኣብቲ ናይ ሰውራ፣ ኣብቲ ሰውራ ይኹን ኣብቲ ሰውራ ዘመሓዳድሮ ዝነበረ ህዝቢ፣ በደላት ከም ዝፍጸም ዝነበረ ወይ ገለ ጉጉይ ምሕደራ ከም ዝኸይድ ዝነበረ፣ ኣብ ተጋደልቲ እቲ ናይ ሓለዋ ሰውራ ህላወ፣ እሱ ዘውርዶ ዝነበረ ስቃይ፣ እዚ ናይ በዓል መንካዕ ዶ ናይ የሚን ዶ ናይ ገለ ኢልካ ዝኸይድ ዝነበረ ጥፍኣት፣ እዚታት ትፈልጥዎ ዶ ነርኩም? ነዚ ንምዕጋት እንታይ ትገብሩ ነርኩም? ካብኡ ሓሊፍካ ሕጂ ኣብ እዚ በጺሕና፣ ነጻነት በጺሕና፣ ትኩም ብማይ እንዳስተኹም ዘፍለስኩሞ ፈልሲ፣ ዘዕበኹሞ ተኽሊ እዩ። ሎሚ ናቱ ተኣሽሙ፣ ናቱ እሾኽ ዝወግኣና ደሎ። ስለዚ ሲ፣ ከምዚ ብምዃኑ እንታይ ይስማዓካ? ነጻነት፣ ንኣብነት ሕጂ እዚ ነጻነትና ሲ፣ ክነኽብሮ ኢና፣ እዚ ኩሉ ነኽብሮ ነበርና። ነጻነት ኣከባብርኡ በቲ ልክዕ ንስኻትኩም ትቃለስሉ ዝነበርኩም ዶ ዝተታሕዘ ኮይኑ ይስምዓካ? እንድሕር ደይኮነ ኸ ብኸመይ ብፍሉይነት ክነኽብሮ? እቲ ሓፋሽ ውድባት ሲ ነጻነት ኤርትራስ እንታይ ከጠቓልል እዩ ዝሓስብ ነይሩ? በዓላትና ነዚ ኩሉ መስዋእቲ ዝገበረ በዓላትና፣ መዓልቲ ነጻነት ይኹን መዓልቲ ስዋኣት ይኹን ባሕቲ መስከረም ይኹን ኩሉ ኮታ ነጻነት ኤርትራ ንምውላድ ምኽንያት ዝኾኑ መዓልታትና ሲ፣ ብልክዕ ዶ ነቲ በዓል ብዝውክሉ ዶ ይኽበሩ ኣለዉ? ብልክዕ ዶ እቲ ባይታ ዘሎ ነቲ ስኻትኩም ዝተቓለስኩምሉ ይመስል? ከመይ ትግምግሞ ኣለኻ? ምናልባት ነቲ መንእሰይና ምእንቲ ክትነግሮ ኢለ እየ ኣነ። ጠፊኡኒ ይኮነ ንዓይ፣ ግን ነቲ መንእሰይና ሲ ምስቲ ናትካ ሕሉፍ ተመክሮ ኣነጻጺርካ እዚ ሕጂ ዘሎ፣ ጋህዲ ህይወት ከመይ ክትሪኦ ትፍትን? ማለት ደስ ክበለና ኣብዚ ነቲ መንእሰይና ሲ ገለ ክተብሎ ፍትን። ምክንያቱ ናይዚ መጺጽ፣ ውፅኢት ናይ ዝፍረ እታትኩም ወይ ተጋደልቲ እዮም ተባሂልኩም ኢኹም ትውቀሱ። ሶ ካብዚ ብኸመይ መእሮ ትኽእል ነዚ መንእሰይ? Thank you። የቐኒየለይ። ሕራይ፣ ምናልባት ሕቶ ከባድ ሕቶ፣ ትኾነሉ ምኽንያት እንታይ ዳርጋ ክትዝክሪ ከመይ ርኢናዮ፣ ከመይ ርኢናዮ ንቃለስ ነርና፣ ሕጂ ኸ፣ ከመይ ይስምዓና፣ ከመይ ይስምዓኩም እትብል ሕቶ እያ ብሕፅር ዝበለ። እዋ፣ እቲ፣ ተጋዳላይ ወይ ኣብቲ ቃልሲ ዝነበረ ሰብ ሸፋቱ ገለ መለ ዝብል ኣዘራርባታት፣ I think፣ ኣብ ኩናት ዘይወዓለ በሊሕ ኣቦታትና፣ ኢልካ ጥዑም ፈሊጥ ዝኾነ ኣዘራርባ ኢለ ኣነ ዝገልጾ። ገሊኦም ኣብቲ ግዜ ብረታዊ ቃልሲ ዘይተወለዱ ዝነበሩ ኢኻ ክዛረቡ ትስማዕ። ሕጅስ ንድሕሪት ተመሊስካ በዚ ሎሚ ዘለካ ኩነታትን ብትሰምዖ ሓደ ሓደ ዘረባታትን ምቁል ኣቢልካ ንኡ ጥራይ ኣሉታዊ ጥራይ ምብራህ ሓደ ንሓደ ታሪኻዊ መስርሕ ንሓደ ቃልሲ ዝኣክል ታሪኻዊ ማሕበራውን ፖለቲካውን ሕቶ ኣብ ዝትንተነሉ ግምት ክኣቱ ሕብረ ፖለቲካዊ ኣብ ዝተፈላለየ ግዜ ምክንያቱ እቲ ቃልሲ ዝተፈላለየ ገጻት እዩ ነይሩ። ዝተፈላለየ ገጻት እዩ ነይሩ። ስለዚ ትንታኔ ኣብቲ እዋን ኣብ ስኢልካ ባህ ዝበለካ ወይ ኣብ ሓደ እዋን ዝረኣኻያ ግግይቲ ጥራይ በጥቁ ኢልካ ክሳብ ትገብር ብኡ ከዓ ይረአ። ገሊኡ ዘይረአ ነይሩ ኣይኮነን። ብዛዕባ እቲ ዝነበረ ውሽጣዊ ስርሒታት ናይ ፀረ ናይዛ ናይ ስለላ እዚኣ ዋላ ኣብቶም ንዲሞክራሲ ኢሎም ዝንቀሳቐሱ ኢሎም ዝፀውዕዎም ዝተወስደ ስጉምትታትን ኣብቲ ካልእ እውን ዝውሰድ ዝነበረ ስጉምትታትን ኣፍልጦ ነንዶቶም ኣብ ደገ ዝነበርና ኣይኮናንሲ ኣብ ውሽጢ ዘለውን እንተኾነ ኣፍልጦ ኣይነበሮን እዩ ዝብል ኣነ። እቶም ነዚ ስጉምትታት እዚ ዝወስዱ ዝነበሩ ውሱን ዓንኬል ነይሩ ክኸውን እዩ ነዚ ኩነታት ዝርድኦ እምበር ነፍሲ ወከፍ ሰብ ኣብ ዝተዋህቦ ሓላፍነት ለይቲ ምስ መዓልቲ ዝንቀሳቐስን ዝሰርሕን ዝነበረ ኣብ ውሽጢ እቲ ክስታያት በቶም ውሱናት ሰባት ዝውሰድ ዝነበረ ስጉምቲ ከም ፅምፅምታ ክሰምዖ ክእል ግን ኣልዒሉ ክዛረበሉ ከዓ ጭብጥታት ስለ ዘይብሉ ዘይክእለሉ ኩነታት እዩ። እዚ እቲ ኩነታት ናይቲ ግንባር ንገዛእ ርእሱ ዕብየት ናይቲ ግንባር ስፍሓት ናይቲ ግንባር ንገዛእ ርእሱ ዝፈቕዶ ኣይነበረን። ዝፈቕዶ ኩነታት ካልኣይ እቲ ግሁድ ብቅሉዕ ዝኾነ ዝውሰድ ዝነበረ ስጉምትታት እውን ኣይኮነን። ብሕቡእ ዝግበር ዝነበረ እዩ። መምስ ሓለፈ ምናልባት ንቁሩብ ኣካላት ነቶም ሓለፍቲ ዝበሃሉ እቲ ስጉምቲ ከም ዝተወስደ ይሕበሮም ነይሩ። እንተዘይኮነ ውሱናት ሰባት ዝወስድዎ ዝነበሩ ስጉምቲ እዩ። ስለዚ ኣብዚ ኣቲኻ እዝን እዝን ክትብለሉ ትኽእል ኩነታት ኣይነበረን። እዚ ስለዚ ኣብቲ ኣሉታዊ መዳይ ኣብ መደምደምታ ምብፃሕ እውን መሰረቱ ቁኑዕ ኣይኮነን። ብዙሕ ረቋሒታት ክግምገም ዘለዎ ክረአ ዘለዎ ነቲ ኩነታት ውሽጢ ኩነታት ኣቲኻ ክትግምግሞ ዘለካ ነገር። ካልእ እቲ ብሓቂ ኣሰካፊ ዝኾነ ኣዘራርባ ህዝባዊ ግንባር ሓርነት ኤርትራ እኮ ናይ ኢሳያስ ውድብ ጥራይ ኣይኮነትን ነይራ። ናይ ኢሳያስ ውድብ ኣይኮነትን ነይራ። ኢሳያስ ከም ሓላፊ ተኣሽሙ ገይሩ እምበር ንኩሉ ነገራት ኢሳያስ የመሓድሮ፣ ኢሳያስ የዋፍሮ፣ ኢሳያስ የካይዶ ነይሩ ማለት ኣይኮነን። ኢሳያስ ሲምቦሊካሊ መሪሕ ነይሩ፣ ሓላፍነት ነይሩ። ንኩሉ ንሱ ቆፃፀሮ ነይሩ፣ ንኩሉ ንሱ የካይዶ ነይሩ። ከምኡ ከም ዝኾነ ጌርካ እቲ ካልእ ዘካይዶ ዝነበረ ኣወንታዊ መዳያት ደምሲስካ በቲ ኢሳያስ ሕጂ ዝገብሮ ዘሎ ተመሊስካ ንድሕሪት ነቲ ናይ ኣሽሓት ተቓለስትን ናይ ኣሽሓት ህልዋትን ስዋኣትን ተጋደልቲ ሚዛን ብከምኡ ክድምድሞ እዚ ጨርሹ መሰረቱ ዝሰሓተ ኣተናትና እዩ። ቁልዕነትን ዕሸልነትን እዩ ዝብሎ ኣነ። ኖ፣ ጉድለታት ኣይተገብረን ኣይነበረን ማለት ኣይኮነን። ኦኬ፣ ዝኾነ ይኹን ውድብ ፍጹም ነይሩ ኢልካ ክትዛረበሉ ኣይከኣልን። ግን ገምጋም ክመጽእ ኣለዎ። ብዝበዝሐ ከዓ ኣወንታዊ መዳያት ይበልፅ። እቲ ጉድለታት እውን ነይሩ እዩ፣ ኣይነበረን ኣይኮነን። ክረአ ከኣል ዶ ነይሩ? ብወገነይ ክረአ ዝከኣል ኩነታት ኣይነበረን፣ ዝኽእል ኣይነበረን። እቲ ተጋዳላይ እኮ ኩሉ ኣብ ኩሉ ሜዳታት ዝንቀሳቐስ ዝነበረ፣ ንዝኾነ ይኹን ዝረአ ጉድለት ኣብ ውሽጢ ኣብ ዝኾነ ይኹን ስርሒት ኖንዶ ኣብ ካልእ ኣጋጣሚታት ዝግበር ዝነበረ ኣኼባታት ሲ ኣብቲ ወታደራዊ ስርሒት ሰሪሑ ደሙ ወይ ከዓ ትንፋሱ ከይዕረፈ እኮ እዩ ኣብ ነብሰ ነቐፌታታት ኣትዩ ንዝተራእየ ጉድለታት ክእርም፣ ነቐፌታታት ንኻልእ ክእርም መዓት ክስታይ ዘካይድ ዝነበረ እኮ ኣብ ከም ዝኣመሰለ ኩነታት። ስለዚ ኣነ ከም ዝርድኣኒ ቁሩብ ኣብኡ ናይ ታህዋኽ መደምደምታ፣ ናይ ዕሸልነት መደምደምታ ዘለዎ ኮይኑ ይረኣኒ። ከመይ ንሕና፣ እዚ ኣነ ብወገነይ ሲ ዋላ ኩልና እውን ኣብ ነንሕድሕድካ ትዘራረብ ኢኻ። ዋ ኤሪትራ ናፃ እንተወፂኣ ሲ መዓልቲ መዓልቲ ንልፍልፈሉ ዝነበርና እኮ። ናብ ሓደ ክምለስ ካብቲ ቅድም ነካይዶ ነርና። ንሕና ቀዳም ቀዳም ምሸት፣ ቀዳም ምሸት ናይ ተመክሮ ሰውራታት ናይ ዓለም ብምሉኡ ዝምልከት፣ ኩባ ጀሚርካ፣ ሞዛምቢክ፣ ቻይና፣ ሶቪየት ሕብረት፣ ኩለን እዘን ኣብቲ ዲሞክራሲያዊ ወይ ከዓ ኣብቲ ሰውራዊ ቃልሲ ዘካየደ ሃገራት ተመክሮ ፊልምታት እንዳምፃእና፣ ነቲ ህዝቢ ፊልም እንዳረኣና፣ ክትዕ እንዳካየድና፣ እዚ ኩሉ ንጥፈታት ነካይድ ስለ ዝነበርና፣ ኤሪትራ እምበኣር ካብዚ ኩሉ ካይደ ንጥፈታት ዝተዋህለ ዝተረኣየ ጉድለታት ኣሪማ ከመይ ዝኣመሰለ ምዕብልቲ ሃገር ክትከውን እያ ኣብ ዝብል ተስፋ። ምክንያቱ እቲ ገምጋማት ዋላ ብፅሑፍ ከማን ካብ ሜዳ ዝመፅእ ዝነበረ እዩ። ሕጂ እዚ ኩሉ ክትርኢ ከለኻ ሲ እቲ ሓደ ካብቲ ኣገዳሲ ኮይኑ ዝረአ ዝነበረ እቲ መፃኢ እዋን ብሩህ ገይሩ ዘርኢ ክስታያት ኣተሓሳስባታት ኣብቲ እዋን እቲ ስለ ዝነበረ እዩ። ስለዚ እዚ ሕጂ መፂኡ ዘሎ ክመፅእ ኢልካ እትሓስቦ ነገር ጨሪሹ ይነበረ። ኦኬ? እቲ ሓደ ሓደ ክፋት ናይ ኢሳያስ ከም ዝተረኣየ ትርእዮ፣ ግን እዚ ዓብላሊ ተራ ሒዙ ክስታይ ክኸውን እትፅበዮ ነገር ግን ጨሪሹ ይነበረ። ሕጂ ከመይ ይስምዓኩም ክበሃል ከሎ፣ ዋ፣ ከም ተኸዳዕና፣ ኦኬ፣ ከም ተኸዳዕና፣ ከም ተጠለምና ይስምዓኒ። ኣነ ብወገነይ ከምኡ ተጠሊምና፣ ተጠሊምና። ምክንያቱ ዕላማና ከምኡ ይነበረ። ህዝቢ ኤሪትራ ዘካየዶ ቃልሲ እዚ ይነበረ። ተጠሊምና። እቲ እተጠለምናሉ መድረኽ እውን ኣነ እንድዒ ምናልባት ኣብቲ ዝፀሓፍ ሓደ ሓደ ፅሑፍ እየ፣ ኣብኡ እውን ደጋጊመ ይገልፆ እየ። ጥልመት ናይ ስርዓት እዚ ካብ ድሕሪ ናቕፋ ጉባኤ ዝተኻየደ ቀስ ብቐስ፣ ቀስ ብቐስ ክሳብ 97 እዋን ክሳብ ዝፀድቕ ግዜ ዝነበረ ተሓቢኡ ደሓን ዝኾነ ህዝቢ ክስታይ። ብተወሳኺ ሓንቲ ክትበርህ ዘለዋ ነጥቢ እውን ኣለሃና። እዛ እንታይ እያ? ኣብ ዝኾነ ይኹን ምንቅስቃስ፣ ዝኾነ ይኹን፣ ኣነ ካብቲ ዓለም እውን ዝተገንዘብክዎ እዩ። ክልተ መስመር ማዕረ ማዕረ እዩ ዝኸይድ። ሓደ ግጉይ እዩ፣ ሓደ ቅኑዕ እዩ፣ ሓደ ዲሞክራሲያዊ፣ ሓደ ዘይዲሞክራሲያዊ። ግን ምስ ግዜ፣ ካብ ግዜ ናብ ግዜ ይለውጥ። ኣብ ሓደ ውሱን እዋን ርእሱ ቆልቂሉ እቲ ዘይዲሞክራሲያዊ ሓይሊ ክወስዶ ዝኽእል ስጉምትታት ከም ዘሎ ይግንዘብ፣ ይወስድ። ግን ብሓፈሽኡ ክትሪኦ ከለኻ ሰውራ ኤሪትራ እቲ ዲሞክራሲያዊ መስመር ዓብሊሉ ዝመፀ፣ ክሰዓረሉ ዝኸኣለ መድረኽ እምበኣር ኣብዚ ግዜ ድሕሪ ናቕፋ ዘበለ ዝተኻየደ፣ ኣብ ጉባኤ ዝተኻየደ ናቕፋ ካብኣ ዝጀመረ፣ ሓደ ወገን እዞም ሓድሽ ደም የድልዮ ኣሎ ነዚ ውድብ ዝብል ሓሳብ፣ ሓድሽ ደም የድልይዎ ኣሎ እትብል ቅንዕቲ ትመስል ሓሳብ ማለት። ካልእ ዝተደራረበ ሓላፍነት ክህሉ ይብሉ። ካልእ ኣዘራርባ እንታይ ማለት እዩ? እቲ ናይ መንግስቲ፣ ኣብ መንግስቲ ሓላፍነት ሒዙ ዘሎ ኣብቲ ውድብ ካልእ ሓላፍነት፣ ኣብቲ ዝለዓለ ሓላፍነት ክሕዝ የብሉን እያ ማለት እዩ። ብኻልእ ኣዘራርባ እቶም ንኢሳያስ ክወዳደርዎ ወይ ክውጥርዎ ዝኽእሉ መብዛሕትኦም ኣብቲ ናይ መንግስቲ ሓላፍነት ሚኒስተራት ዝለዓለ ሓላፍነታት ስለ ዝነበሮም ካብታ ፈፃሚ ሽማግለ ናይቲ ውድብ ምልጋሶም ሓደ ዓብዪ ነጥቢ ከም ዘልግሱ ምዃኖም። በቲ ካልእ ወገን ከዓ የስማን ዝኾኑ መንእሰያት ብሽም መንእሰያት ብሽም ሓድሽ ደም ዝኣተዉ ኣብቲ ቃልሲ ነዊሕ ተመክሮ ዘይነበሮም ብጀካ ውሑዳት ሰባት ነዊሕ ተመክሮ ዘይነበሮም ሰባት ምእታዎም ንገዛእ ርእሱ እሞ ፅንሕ ኢሉ ከዓ እቲ ስልጣን ናይ መንግስቲ ናብቲ ውድብ ንሱ ከም ድላይ ክጠውዮ ብዝኽእል መገዲ ናብቲ ውድብ ቀስ ብቀስ ምስጋሩን ምምሕልላፉን እዚ ኣነ ይረኣየኒ። እዚ ይረኣየኒ። እዚ ተግባራት እዚ ክሳብ ክንደይ ከም ዝሃሰ ይረኣየኒ። ካብኡ ድሕሪኡ ቀፂሉ ሸቢሑ ንድሕሪት መን ኢኻ ዝብሎ ዘይብሉ ብኣንፃሩ መን ኢኻ ዝብሎ ዘይብሉ ኮይኑ እቲ ኩነታት ኣዝዩ ከም ዝኣመሰለ ክኢሉ ዝብል እምነት እዩ። ኣራጂ እንታይ ይስምዓኩም ዝብል ሕቶ እዩ። ንሕናስ እኳ ኣብ ደገ ስለ ዝፀናሕና ህይወትና ክንኣሊ ንኽእለሉ ዕድልና ብሰላም ንዓሊ ኣለና። ኦኬ። ተጋዳላይ ዕድሚኡ ሙሉእ ኣብኡ ዘሎ ተጋዳላይ ግን ኣብዚ እዋን እዚ ከርተት ዝብል ዘሎ ፈቐዶ ስደት እሞ ከዓ ብዝጠቅምን ዘይጠቅምን ሓገዝ ክነብር ዝከኣለ ተማሂሩ ድዩ ፕሮፌሽናል ሙያ ኣድዩ ስርዓቱ ዘይከኣለ ክንደይ ተጋዳላይ ከም ዘሎ ክንፈልጥ ኣለና። እዚ እቲ ዝያዳ ግንባር ሲ ቅድሚ ኩሉ እዚ ስርዓት ኢሳያስ ዘካይዶ ዘሎ ቅድሚ ኩሉ ዝሃሰዮን ዝደቆሶን ነቲ ኣብ ውሽጢ ህዝባዊ ግንባር ዝነበረ ተጋዳላይ እዩ። ስለዚ ቀዳማይ ግዳይ ናይዚ ስርዓት እዚ ተጋዳላይ እዚኣ ኣነ ብወገነይ ዝኣምነላ ነገር እያ። ምክንያቱ እታ ኩነታት ትሪኣ ኣለ። ስለዚ እቲ ክብሎ ዝኽእል እዚ እዩ። እቲ ምስኣ ተኣሳሲረ ግን ክብላ ዝደሊ እንታይ እዩ? እዚ መንእሰይ I think እቲ ተመክሮ ዝሓለፈ ቃልስን ናይቲ ትውልዲ ክፈልጥ ክፅዕር ኣለዎ። ክፈልጥ ክመሃር ሂን ኢሉ ፅን ኢሉ ክሰምዕን ከዋህልልን ክኽእል ኣለዎ። ኩሉ ይቀበሎ ኣይበሃልን። ክቅበሎ ዝኽእል ነገር ኣሎ። ናይ ምማይ ሕትኡ የማዕብል። ግን እቲ ታሪክ ሕሉፍ ታሪክን እዚ ሕጂ ህልው ዘሎ ታሪክን ክተኣሳሰር ተኣሳሲሩ ተመላሊኡ ክኸይድ እዩ እቲ መፅኢ ፅቡቅ ክኸውን ኢልካ ምትምናይ ኣይከኣልን። ስለዚ ብመንእሰይ ሰነኽ ካብቲ ብዕድመ ዝደፍአ ወለዶ ክመሃሮ ዝግብኦ ክወስዶ ዝግብኦ ውርሻታት ሕማቁን ፅቡቁን ኣብ መወዳእታ ተቐቢሉ ሕማቁ በተትሐ ሕማቁ ገዲፉ ፀፅቡቁ ሒዙ ክጓዓዝን መፃኢ እዋኑ ከብርህን ከሰጉምን ይግብኦ። ብወገን ዓበይቲ እውን እቲ ቁኑዕ ዝኾነ ሓሳብ እቲ ቁኑዕ ዝኾነ ንመንእሰያት ከነውርስ ሓላፍነት ኣለና። ሓላፍነት ኣለና። ንሶም ፅም ኢሎም ክሰምዑና እንተኮይኖም እቲ ቁኑዕን ፅቡቅን ዝኾነ ነገራት ከንብሎም ኣለና፣ ክንምህሮምን ከነረድኦምን ክንክእል ኣለና። እቲ ታሪክ ኣሸጋሪ እቲ ኩነታት ኣብ ሕሉፍ እቲ ሕሉፍ ክርድእዎ ይክእሉ እዮም ንሳቶም። ስለምንታይ እቲ ሓንቲ ስጉምቲ ተወሲዳ፣ ስለምንታይ ክልቲኣ ዘይተገብረት፣ ብናይ ሕጂ ዓይኒ ጠሚቶም ብፍኹስ ዝበለ መገዲ ጥራይ ከንብብዎ እንተዘይኮይኖም ክሳብ ክንደይ ኣፀጋምን ሕማቕን ኩነታት ከም ዝነበረ ክርድእዎ ስለ ዘይክእሉ እዚ ኩነታት እዚ ናይ ምብራህ ሓላፍነት ከም ዘለና ክንክሕዶ የብልናን። ኣብ ግብሪ ከነውዕሎ ክንስዕረሉ ክንደፍኣሉ ከዓ ይላቦ። ዝኾነ ኣብዚ ውድእ ኣኽለኒ ማይክሮፎን ዘረባ ኣብዝሓ ኣለኹ። ማይክሮፎን ፍሪ። ሓይሊ መንእሰይ ኣውፂኣትላ መስለኒ። ሳምሶም እንድሕር ኣለኻ ኮይንካ ናባኻ ንሕቶ። ቴንክ ዩ ክቡር ጋሻ። ሳምሶም ኣለኻ ዶ? ሳምሶም፣ ሳምሶም ናባኻ መድረኽ። ሳምሶም ሰምዓኒ ዶ? ሓደ እስከ ሓደ ግበር። እስማዕ ኣለኹ ድያ ኣነ? እስማዕ ኣለኹ ድያ? ኦኬ፣ ሓይሊ መንእሰይ ኣውፂኣትካ ፀኒሓ። ኦኬ፣ ሳምሶም ናባኻ መድረኽ እንድሕር ኣለኻ ኮይንካ ናባኻ ሓይሊ መንእሰይ እዩ። ኦኬ፣ ታንክ ዩ ሓድነት። ናብኡ ኣውፂኣትን ፀኒሓ እውን ገለ። ሳምሶም ፅገ ኣለኻ ዶ? ሳምሶም ፅገ ኣለኻ? ሳምሶም ፅገ እንተ ዘየለ ደሓን ሓውና ጎተና ክነሕልፎ ንኽእል ኢና። ጎተና ኣለኻ ተኾንካ ሳምሶም ክሳብ ዝመፅእ ንዓኻ ዕድል ክንበካ። ጎተና፣ ጎተና፣ ኣነ ስማዕ ኣለኹ ክኸውን ሕጂ ተስፋ ገብር። ኦኬ፣ ጎተና፣ ኣለኻ፣ ጎን። ያ፣ ዌል፣ ብጣዕሚ ጽቡቕ ጌርካ መሊስካለይ እያ ደስ በለ። በዚ ኣጋጣሚ እዚ ሳዕስዕ እሞ ስራሕካ ኣይትረስዕ እንድዩ። እዞም ክቡራት ኣጋይሽ ምጽእ ክብሉ ከለዉ ጽግዕ ኢልካ ከኣ ምስኦም ጽግዕ እንዳልካ እዩ። ኩሉ ግዜ ክቡር፣ ኣንኳይ ዶ ክቡር ሰብሲ ክቡር ገረብ እኳ ኣጽልል ተበለልካ ኢኻ ዝያዳ ጥዕም ድብለካ። ስለዚ ኩልኻትኩም ኣብዚ Installation is finished. Your office product is now completely installed. You can enter. ኦኬ፣ ተመሊሸ ኣለኹ። ስለዚ ሲ እንታይ ክብል ዝደሊ፣ ኩሉ ግዜ ከምቲ ዝቐነናዮ እዚ በዓል ነፃነትና ብኸመይ ነኽብሮ ዝብል ኩሉ ግዜ ዳርጋ ካብ ዝሓለፈ ሰሙን ጀሚርና ሕሰብ ከዓ እቲ ዓዓቕሙ የበርክት ኣሎ። ካብ ግዜ ናብ ግዜ እታ ነዚ ኢልና ዝመደብናያ ካሳ ገንዘብ እንዳኣከበት እንዳኣከበት ትኸይድ ኣላ፣ ግን ኣይመለአትን። እቲ ዘብለካ ዘሎ ቁሩብ ክትመልእ ዘይኮነሲ ምስ መለአት እውን ቁሩብ ብእዳውና ጌርና ንታሕቲ ድፍእ እንዳበልና ዝተወሳኺ ክነእትወላ ኢና ንደሊ ዘለና። ሕጂ ግን ኣይመለአትን ኣላ። ቁሩብ ክንከደላ ዘለና መንገዲ ብዙሕ እዩ። ስለዚ የሕዋት፣ ኣይ ቲንክ እቲ ጀሚርናዮ ዘለና ጽቡቅ እዩ ትኸይድ ዘሎ። ግን ክትመልእ ከይኮና ክንጽበያ ዘለና ሲ መሊኣ ሲ ሰሲዕና ወይ ሕጂ ከዓ መፂኡ ኢልናስ እንዳደፋእና ቁሩብ በዚ ዝሓን ገለ ዋላ በዚ ጸግዕ እንዳበልና ክነእቱ እንዳልና ክንደፍእ። እዛ ካሳ ካሳ ህዝቢ እያ። ካሳ ነጻነት፣ ካሳቶም ነዛ ሃገር እዚኣ ከምፁ ዝፈጸሙ ናቶቶም ካሳ እያ። ካሳቶም ነዛ ሃገር እዚኣ ከምፁ ኣብ ትሕቲ መሬት ዝኣተዉ ሽሞም ግን ኩሉ ግዜ ክዝከር ዝደልዩ ውላድ ዘይነበሮም፣ ሓድጊ ዘይነበሮም፣ ጥሪት ዘይነበሮም ሓንቲ ናታቶም ሽም ከይትርሳዕ ምስ ነጻነት ሃገር ኩሉ ግዜ ላዕሊ ሓፍ ኢላ ክትዝከር ደልዩ፣ ኩሎም ስውኣትና፣ ስንኩላንና፣ ተጋደልትና፣ ኮታ ብሓፈሻ ህዝቢ ኤርትራ እቲ ብምሉእ ንነጻነት ሃንቀው ነበረ። ነጻነት ክዓግቱ ስለ ዘይከኣሉ ኣብ መንገዶም ዝጸንሖም መስኪን ኤርትራዊ ምእንቲ ነጻነት ሃገሩ ናይዚኦም ኩሎም ዝውለዱ ናይቶም ሕጂ ወሊድናዮም ዘለና ናህና ናይ ኩላህና ካሳ እያ እዛ ካሳ። ስለዚ እንተ ደኣ መሊኣ ካሳ ኤርትራዊ መሊኣ እምበር ካሳ ሕድሪ ጀጋኑ ወይ ሓይሊ ዕማም ሕድሪ ጀጋኑ መሊኣ ኣይኮነን ክበሃል። ስለዚ ካሳኹም ክትመልኣልኩም ኩላህና ዓዓቕምና ንግበር። ኩላህና ነንእሽተይ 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 ኩሉ ግዜ እንታይ ዝበሃል፣ ጸጸራት እንተ ደኣ ተኣኪበንሲ መዓት እየን ዝኾና። ናብ ኩምራ ከዓ ይቕየራ። ኩምራ ናይ ሕጻ ኸውን፣ ናይ ገለ ኸውን። ስለዚ እዚ ኩምራ እዚ ኤርትራዊ ክፈጥሮ ዘለዎ ኩምራ እዩ። ኣብዚ ካሳ እዚ ከዓ እዩ ክኹመር ዘለዎ። ስለዚ እቶም ክሳዕ ሕጂ ትህቡና ዝጸናሕኩም፣ ትህቡና ዘለኹም፣ ናይ ብሓቂ ብመዓልቲ እቲ ሽም ክንጽውዖ ኢና። ብርግጽ ናይ ኩልኻትኩም ክንገልጽ ኢና፣ ግን ኣቐዲምና ግን የቐንየልና ክንብለኩም ንደሊ። የቐንየልና ነትና ስለ ዝሃብኩም ኣይኮነን። ኣብ ካሳኻ ስለ ዘቐመጥካ የቐንየልና ትበሃል ኒኻ፣ ግን ክብሪ ስለ ዝሃብኩምና ንዓና። ነቶም ሓይሊ ዕማም ክብሪ ስለ ዝሃብኩምና እምበር፣ መን ንመን ከመስግኖ? በዓል በዓል ኩላህና፣ ውራይ ውራይ ኩላትና፣ ውራይና እዩ፣ ውራይ ህዝቢ። ስለዚ ሓደ ኣመስጋኒ፣ ሓደ ተመስጋኒ ዝኾነሉ የለን። ኩላና ሰብ ውራይ ኢና። ውራይ ነጻነት እዩ፣ ውራይነት ኤርትራ። ግን ንሕና ነዚ ጉዳይ እዚ ክንዓምም ኢልና ሓፍ ምስ በልናን ንዓኻትኩም ምስ ሓበርናኩምን እምነት ኣንቢርኩም፣ ንዓና ኣኽቢርኩም ስለ ትሰምዑና ዘለኹምን እቲ ዝግብኣኩም ዘይኮነስ፣ ወላ ልዕሊ ዓቕምኹም ትገብሩ ስለ ዘለኹም ዝሃብኩምና ክብሪ የቐንየልና ንብል ኣለና። ኩሉ ግዜ እቶም ትህቡና ዘለኹም ጥራይ ዘይኮነ፣ እቶም ክትህቡና ከማን ሕጂ እንዳተዛረብኩ ከለኹም፣ ኣብዛ የማነይቲ ደላ፣ ኣብዛ ጸጋመይቲ እዛ ባንክ ካርደይ ትብሉ ዘለኹም ኩልኹም የቐንየልና ስለ ትሓስቡ ስለ ዘለኹም፣ ንጽቡቕ ነገር ትብገሱ ስለ ዘለኹም የቐንየልና ኢና ንብል። ሕጂ እውን እንተኾነ ነቲ ወፈያ ኣይነብሎ ኢና። ብርግጽ እዚ ካሳ እዚ ክመልእ ኣለዎ። እታ ትሰዱላ ቀላል እያ። ፔይፓል ኣካውንት ከዓ፣ ብርግጽ እቲ ናቱ ክትሰድሉ ዘለኩም ኢሜል ኣድረስ ኣለዎ። እቲ ኢሜል ኣድረስ ኣብዚ ተጻሒፉ ኣሎ፣ ግን ደሓን፣ ምዝራብ ስናይ መን ኮይኑ ደሓን ተተዛረብክዎ ጸገም ኣይኮነን። ካብ ቁሊሕ ኢልኩም ዓይንኹም ናብቲ ናብቲ ግጥምጥ ኣነ ክዛረቦ እየ። PAULO፣ PA፣ P ከም ፓፓ፣ A ከም ኣልፋ፣ U ከም ዩጋንዳ ዋላ ንበሎ፣ L ከም ሌማ ወይ ከዓ ለምለም ዋላ ከምኡ፣ O ከም ኦስካር፣ number 2 @hotmail.com። Paulo number hotmail.com። እዚኣ ኣብ ፔይፓል ኣካውንት ኣቲኹም ዝብል send to ኣብ ዝብል ነዚኣ እንድሕር ጽሒፍኩማ እቲ ሕድሪ ጀጋኑ ዝብል ክመጻልኩም፣ ብርግጽ ከዓ ከም ትህቡ በቲ ዓቕምኹም መሰረት እንተ ደኣ ሳብሚት ጌርኩሞ ብርግጽ ናባና ብዝቐልጠፈ ክኣቱ እዩ፣ ክበጽሕ እዩ። እቶም ኣነስ ምሰደድኩ ነይረ፣ ግን ኣብዚ ኮንካ ምስዳድ ከምዚ ኣይከኣልን እዩ ትብሉ የሕዋት፣ ግን ከዓ ድሌት ስለ ዘለኩም ከዓ ኣብዚ ክትተሓጋገዙ ትደልዩ፣ ኣብ ኖርወይ፣ ኣብ ሽወደን፣ ኣብ ካልእ ሃገራት ኣውሮጳ ዘለኹም ሓብሩና። ምናልባት ናብ መን ክትሰድዎ ከም ዘለኩም ክንሕብር ኢና። ሽዑ ብኡ መሰረት ከዓ ክትሰዱልና ትኽእሉ ኢኹም። ንኣብነት ኣብ ሽወደን ዘለኹም፣ ሓውና ኣሊፍ ኣባል ናይታ ሓይሊ ዕማም እዩ። ዝሓለፈ ሰሙን ብጽቡቕ ተሓጋጊዝና፣ ኩሉ እሱ ናብኡ ዝተሰደ ገንዘብ ኣታዊ ኮይኑ እዩ። ስለዚ ብወገን ሽወደን ዘለኹም ኣሕዋትና፣ ናብ ኣያ ትኽእሉ፣ ምናልባት ኣብ ካልእ ካልእ ዘለኹም ከዓ ከከም ኣድላይነቱ ሓብሩና። ናብቶም ንሕና ዝመደብናዮም ሰባት ናብኣቶም ክነራኽበኩም ኢና። ብመንገዶም ኣቢሉ ከዓ እቲ ንስኻትኩም ነዚ ጉዳይ እዚ ተውዕልዎ ተበርክትዎ ገንዘብ ናባና ክበጽሕ እዩ ማለት እዩ። እዚኣ ክብል እደሊ። ኣቐዲመ ከም ዝበልክዎ ሕጂ እውን ደጊመ ከመስግን ነቶም ሕጂ እውን እንተኾነት፣ ኣብዛ ጁባይ ድያ ዘላ ትብሉ ዘለኹም፣ ኣነ እንዳተዛረብኩ ከለኹም ብዛዕባ ምሕጋዝ ትሓስቡ ዘለኹም ንዓኻትኩም እውን እንተኾነ ንጽበየኩም ኣለና። ምስ ሙሉእ ምስጋና፣ ምስ ሙሉእ ምስጋና እንዳተጸበናኩም ኢና። እቲ ካሳና ንዓኻትኩም እውን ንጥምት ኣሎ። እቶም እንታይ ዓቕምኹም ጌርኩም ዘለኹም ከዓ፣ ወል፣ እንተደገምኩምና ኣይንጸልእን። ኩሉ ግዜ ደሃረመ እኳ ድደግም እዩ ዝበሃል፣ ግን እሱ እንተኾይኑ ከዓ የቐንየልና፣ ብጣዕሚ የቐንየልና ኢና ንብል። ከምኡ እየ ክብል ዝደሊ። ሕቶ ኢለ እየ መፅየ፣ ብኡ ገይረ ዳ ዕድል ክጥቀመላ ደልየ እምበር፣ ናብ ሕቶይ ክሓልፍ እየ ማለት እዩ። ሕጂ፣ ኣያ ደስ በለ፣ እታ ዓንተወይ ጽቡቕ ኢኻ መሊስካለይ። ሕጂ እታ ሕቶይ ክትከውን ትኽእል ብዛዕባ ብድሆታት እዩ። ኣያ ደስ በለ፣ ኩሉ ግዜ ኣብ ሓደ ዝኸይድ ቃልሲ ብድሆታት ኣለዉ። ከከም ግዚኡ፣ ከከም ኩነታቱ ክፈላለዩ ይኽእሉ እዮም። 28 ካብ ሽዑ ጀሚሮም ደለይቲ ፍትሒ ኮይኖም ክቃለሱ ዝጸንሑ ኣቦታትና ኣያታትና ነይሮም እዮም። ድሕሪኡ ንሕና ስዒብናዮም። ሕጂ ከዓ ንኣሽቱ ኣሕዋትና ስዕቡና ኣለዉ። እዚ ቃልሲ ኩሉ ግዜ ከደ ናይ ሎሚ ብድሆታት ኣውራጃዊ ክኸውን ይኽእል እዩ። ሓደ ካብቲ ብድሆታት። ካልኣይ ዋላ ሰላማዊ ዶ ዝብል፣ ወይ እውን ጀስት መሰረታዊ ለውጢ ዶ ዋላስ ጽገናዊ ለውጢ፣ ኣብዚ መዓት ፍልልያት መጽእ። እዚ ዓይነት ማይ ቀጠነ ፍልልያት ከዓ ይኸፋፍለና፣ ሰላም እውን ዘይበሃልና ኣለና። ማለት ሰላም ዘይንበሃል እውን ኣይንስኣን ኢና። ብውልቅና ዘይኮነስ ብሃገራዊ ተገዳስነት ስለ ንፈላለ። እዚ ናይ ሎሚ ብድሆ እዩ። ነዚ ሎሚ ዘሎ ብድሆ ከመይ ክንፈትሖ ኣለና ኢልካ ትኣምን? እንታይ ምኽሪ ትበና ኣብዚ ናይ ሕጂ ዘሎ ብድሆታትና? ኣነ እውን ዘይዘከርክዎ ካልእ ብድሆታት እንተሎ እውን ድሓገረና ግዜ እቲ ኣባኻ ዘሎ ጉድለት ኣይረኣየካን እዩ። ናይ እንዳማትካ ጉንዲ ኢኻ ትርኢ። ንሕና ናህና ጉድለት ኣቕልል ኣቢልና ንሪኦ ንህሉ ንኸውን። ንስኻትኩም ግን ብማዕዶ ክትርእዩ ኣለኹም ነቲ መንእሰይ እቲ ጉንዲ ድሆና ረኣያኩም ይኸውን እሞ ኣነ ድረሳዕ መላኣሉ ኢኻ ንስኻ መሊእካ ማዕዳኻ ለግሰልና ክብል ደሊ። እዚ ኮይኑ ኣባኻትኩም ከ እንታይ ነይሩ ብድሆታትኩም ኣብቲ ናይ ቀደም? ሎሚ ናህና እዚ ንስኻትኩም ከ እቲ ቀደም ንፈኩም ነበረ ብድሆታት እንታይ ነይሩ? ምስዚ ሎሚ ዘሎ ብድሆታት ኣወዳዲርካ ኸ ብኸመይ ትግምግሞ? እሱ ዶ ይቐልል ነይሩ እቲ ብድሆታት ዋላ እዚ ናይ ሕጂ ዘሎ ብድሆታት ይቐልል? Thank you። የቐንየለይ። ኣራይ፣ ብቐዳምነት thank you ጎተና። ብፍላይ እኳ ብቴሌፎን ክንራኸብን ክትድውለለይ ወይ ክድውለልካ ብጣዕመካ ግዜ ክኸውን ስለ ዝኽእል ነቱ እዩ። ግን ኣነስ እቲ መንእሰይ ኢልና ክንፅውዖ እንኽእል ኣካል እንድሕር ክፋል ሕብረተሰብና ኣነ ክሳብ 40፣ 45 ዕድመ ዘለዎ ከም ዝቆፅር ይልዓል። ሕጂ ምልስ ኢልና ክንሪኦ እንተኮይንና ትንክፍ ኣቢልካ ነርካ ጎተና። እዚ መንእሰይ እዚ ኣብ ከመይ ዝተዓባበየ ዓብዩ ዝብል ሕቶ ብሕፅር ዝበለ ኣብ ደርግን ኣብ ስርዓት ኢሳያስ ዝዓበየ ሕብረተሰብ እዩ። ዝዓበየ ክፋል ሕብረተሰብና እዩ። ሕጂ ካብዚ ስርዓት እዚ ካብዚ ክልተ ስርዓታት እዚ ዝወሰዶ ዝኾነ ይኹን ነገር ብበትሪ ኪድ ኣታ እንዳተባሃልካ ከም ኣድጊ እንዳተደፋእካን እንዳተደከርካን ዝዓበየ መንእሰይ፣ እንዳተደከረ ዝዓበየ መንእሰይ። ስለዚ እቲ ንቡር ባህላዊ ባህሊ ናይ ኣቦታትና ብወለዲ ድዩ በቲ ከባቢ ሕብረተሰብ ድዩ ብዓዲ ድዩ ክቐስሞ ዝግብኦ ውርሻታት ኣይወረሰን። ስለዚ ዝኾነ ይኹን ነገር ብበትርን ብጎነፅን ክገብሮ ኣለዎ ጥራይ እዩ፣ ብፅፍዒትን ክገብሮ ከም ዘለዎ ጥራይ እዩ ርእዩን ነይሩ። ስለዚ ሕጂ ይረኣየካ እዩ። ኣብ ባእስን ኣብ ገለን ክትርኢ ከለኻ እቲ መንእሰይ በቲ ሓደ ወገን ዋላ እኳ ቁሩብ ካብቲ ከባቢ እውን ክመሃር ኣለዎ ትብል ትኾንካ፣ ግን እቲ ድሕሪ ባይትኡ በዚ ዝሓለፈ ስለ ዝኾነ ናብዚ ነገር እዚ ከተኩር ዘገድዶ ኩነታት ኣሎ። ንሱ እዩ ኣዕብይዎ። ስለዚ ኣብዚ ኣነ ከም ዝመስለኒ እቲ ካብኡ ዝዓበየ ካባና ጀሚሩ እቲ ካብኡ ድሕረና እውን ዘሎ ትውልዲ ቀሪቡ ናይ ምእላይ ተኻእሎ ክህልዎ ኣለዎ። ብተጋስነት ክሪኦ ዘለዎ ጉዳይ ኮይኑ ዝስምዓኒ፣ በብወገንና ፃዕሪ ከነካይድ ሓደ ዘሐጉስ ነገራት ኣብቲ መንእሰይ ዝረአ ዘሎ ካብቲ ፖለቲካ ወፃኢ እውን ይኹን ኣብ ጥዕና ዘተኮረ ድዩ፣ ኣብ ማሕበራዊ ህይወት ዘተኮረ ድዩ፣ ብቕዓት ሙያ ዘለዎም መንእሰያት ፌስቡክ ዝዝርጋሕን ዝወሃብን ሓበሬታታት ወይ ዝወሃብ ትምህርታዊ ሓዘል ትሕዝቶ ዘለዎ ተበግሶታት ብሓቂ ዝድነቕ እዩ። ክበዝሕ ከዓ ዝግብኦ፣ ክድፋኣሉ ዝግብኦ ነገራት እዩ በሃል። ስለዚ ኣብኡ ጥራይ ከይተዓግተ በብወገንካ ከዓ ክግበር ዘለዎ ስራሓት ኣገዳስነት ኣሎ። ሓቂ እዩ። ኣብቲ ሕሉፍ ኩነታት ዝነበረ ብድሆታት ምናልባት ከምዚ ሕጂ ዘሎ ሓደ ሓደ ካብቲ ልሙድ ኣረዳድኣን ካብቲ ልሙድ ህይወትን ክወፅእ ዝፍትን ኣይነበረን ማለት ኣይኮነን። ሽዑ እውን ግን እቲ ፀቕጢ ናይቲ ሕብረተሰብ ነበረ፣ ዳርጋ ወይ ንፀል እዩ ነይሩ ወይ ስለዚ ብምንፃሉ እቲ ናቱ ስታይ ናብ ካልእ ከስፍሖ ዕድል ኣይረክብን ነይሩ። ስለዚ እቲ ነገር ኣብ ሓደ ውሱን ሰባት ወይ ውሱን ሰብ ተዓጊቱ ክተርፍ ይኽእል ነይሩ። ስለዚ ናይ ምስፍሕፋሕ ተኽእሎ ኣይነበረን ማለት እዩ። እዚ ንቡር ዝኾነ ኩነታት እዩ። ካብኡ ግን ከምቲ ሕጂ ዘሎ እቲ ብድሆታት ምስቲ ዝረአ ዘሎ ለውጥታት ናይ ሶሻል ሜድያ ዝተፈላለዩ ነገራት እቲ ቅድም ዝበልናዮ ምስቲ ባህላዊ ኣተዓባብያ ናይዞም መንእሰያት ኣተኣሳሲርካ እቲ ብድሆ ቀደም ከምኡ ነይሩ ክበሃል ኣይከኣልን እዩ። ስለዚ እቲ ሶሻል ፕሬሸር እውን ኣብቲ እዋን እቲ ማሕበራዊ ፀቕጢ ፀቕጠት ዝበርትዐ ነይሩ ክትብል ትኽእል ኢኻ። ምክንያቱ ካብቲ ኣተዓባብያና ዝመፀ ክሳይ ስለ ዝነበረ ነቲ ፀቕጢ ዘቕርብ ወይ እቲ ዕብይ ዝበለ ተሰማዕነት ከምኡ እዩ ክትብል ኣይትኽእልን ኢኻ። ስለዚ ነቲ ብሓፈሽኡ ነቲ ብድሆታት ኣውራጃዊ ሕማማት ዝብል ነጥቢ ነይሩ ዶ ቀደም ከይነበረ ዝብል ገለ ውልቀ ሰባት ብፍላይ ከዓ ኣብቲ ሓላፍነታት ዘተኮረ እከለ ካበይ እከለ ካበይ እከለ ደኣ ካበይ እንዳበልካ ቁሩብ ክስታይ ክገብሩ ዝፍትኑ ሰባት ነይሮም። ግን ብግልፂ እውን ኣብ ደገ ዝተዛረብዎ ኣብ ኣኼባታት ኣምፂእካ ቃፎምን ከምኡ ዝኣመሰለ ናይ ምቅላዕን ተግባራት ስለ ዝነበረ እቲ ዝውሰድ ስጉምቲ እቲ ንሶም ዝሓስብዎ ብዙሕ ብርቱዕ ተራ ዝፃወት ኣይነበረ። ሎሚ ከም ንሪኦ ዘለና ኣግሂዶም ብወግዒ ማሕበር እከለ፣ ማሕበር ኣውራጃ እከለ፣ ማሕበር ኣውራጃ እከለ እንዳበሉ ክወዳድቡ ንርኢ ኢና። ኣነ በቲ ሓደ ነኽ ውዳቤታት እዚ ክሳብ ክንድቲ ሓደገኛ እዩ ኢለ ክዛረበሉ ኣይደፍርን። ብኸመይ? እንድዒ፣ እቲ ኦፍኮርስ ካብቲ ዘካይዶን ዝብሎን ነገራት መዝን ክንክእል ኣለና ዝብል ኣረዳድኣ እዩ ዘለኒ። እቲ ኣውራጃዊ ኣኸባዊ ክሳያት ዘካይዶ ንጥፈታት ክንርኢ እንተኾና እንተተገንዚብና ሓደ ሓደ በዓላት ነቲ በዓላት ኣብ ምኽባር ከዓ ኣካል ናይቲ ትራዲሽን ስለ ዝኾነ ናይቲ ባህሊ ናይቲ ከባቢ ስለ ዝኾነ እዚ ምግባሮም ዋላ ሓንቲ ኣሉታዊ መዳያት እዩ። ኣንጻሩ ክንሪኦ ከለና እቲ ስርዓት ክገብሮ ዝፍትን ዘሎ እዚ ኣውራጃታት እቲ ከባቢታት እቲ ከምኡ ዝኣመሰለ ዋላ ክሳብ ስድራ እውን ከይተረፈ ነቲ ማሕበራዊ ዝምድናታት ንምብታኽ እዩ ዝቃለስ ዘሎ። ብኸምኡ እዩ ዘብል ዘሎ። ስለዚ ብኻልእ ኣረኣእያ ኣረዳድኣ እቲ ምትእኽኻብ እቲ ኣንጻር እቲ መንግስቲ ኣብ ዝተፈላለየ ክስታያት ዝወስዶ ማሕበራዊ ዝምድናታት ንምብታኽ ህዝቢ ኤሪትራ ፋሕፋሕ ንምባልን ባህሉን ልምዱን ንኸጥፍእ ዝገብሮ ዘሎ ጻዕሪ ዝጻረር ምትእኽኻባት ገይረ እውን ወስደ። ሕጂ ተኣኪቦም ኣብኡ ነቲ ሓደ ኣውራጃ ክስታ ክብሉ፣ ነቲ ሓደ ኣውራጃ ከነኣእሱ፣ ኣብቲ ኣብ ክስታይ ክትቃወሞን ከተብሎን ዘለካ እዩ። እዩ ምትእኽኻባት ኣይኮነን። ብኣንጻሩ፣ ኣንጻር እቲ ዝካየድ ዘመተ ናይቲ ስርዓት ታሽሙ ንምግባር ዝፍትን ኮይኑ ዝረኣየኒ። ስለዚ ድሓር ኣውራጃዊ ድዩ ከባቢያዊ ምትእኻብ ዝእከብ ሰብ ከማን ብዙሕ ሰብ ተቃውሞ ኣሎ። ስለዚ ኣብኡ ካልእ ክስታያት ከብለ ዝኽእል ዘይቅኑዕ ዝኾነ፣ ዘይድሑር ዝኾነ፣ ንነብስኻ ልዒልካ ንኻልኦት ንምትሓት ዝግበር ዘመተ እውን ኣነ ጽልዋ ከም ዘለዎ እቲ ተቃውሞ እውን እዩ ዝርዳእ። ስለዚ ፈሊና ክንርእዮ ዘበለ እዩ እምበር፣ ካብ ዝግብኦ ንላዕሊ ጋኒና ኣውራጃዊ እንዳበልና ክስታ ክንገብሮ እውን፣ I think ካሲ ዝኽእል እዩ። ብኣንጻሩ፣ ቀሪብካ ርሞምን ከተብሎምን፣ ማይሲ እንድሕር ጌጋ ሰሚዕካ ኣሎ፣ ምስኦም ተኣኪብካ እውን እቲ ኣወንታዊ ዝኾነ ጽቡቕ ዝኾነ መዳያት ክትምህሮምን ከተረድኦምን ናይ ምጽዓር ክህልወና ኣለዎ። ብርሑቕ ኮይና ኣውራጃውያን እዚኦም ድሑራት እዮም፣ እዚኦም ከምዚኦም እንዳበልና ንኩሉ ከነግልሎ፣ ኣለሊና ክትክእል ኣለና ዝብል ተኣሽሙ እዩ ዘለኒ። እቲ ካልእ ኣገባብ ቃልሲ ዝምልከት እዩ። እዚ ነፃ ቃልሲ ገሊኡ ሰላማዊ። I think መብዛሕትኡ ኣብዚ እዋን እዚ ዝውሰድ ዘሎ መርገፂ ኣብ ሕሉፍ ምናልባት ኣብዚ ጉዳይ እዚ ኣህላኺ ዝኾነ ክትዓት፣ እሞ ከዓ ኣብ ጣውላ ኮፍ ኢልካ ዝውዳእ ክትዓት እዩ ነይሩ እዩ። ሎሚ ግን ምስቲ ዘሎ ኩነታት እንዳሃሰሰ ዝኸይድ ኮይኑ እዩ ዝረኣየኒ። እቲ ብብዙሓት ከም ኣራዳኣ ተወሲዱ ዝርእዮ፣ ብዝከኣል መገዲ ብኩሉ ዓይነት ቃል ኣገባብ ኣብ ዝብል ደረጃ በፂሑ ዘሎ ኮይኑ ይስምዓኒ። እዚ ክበሃል ከሎ ከ እንታይ ማለት እዩ? ዋላ እቲ ሰላማዊ ኣገባብ ቃልሲ ዝብሉ እውን እኮ፣ ሓደ ጉንዲ እዝንኻ ክፀፍዓካ ከሎ እቲ ካልኣይ ጉንዲ እዝንኻ ሃቦ ኣይኮነን ዝብል። ሰላማዊ ቃልሲ እውን ንነብስኻ ክትከላኸል ከተካይዶ ዝግብኣካ ስጉምትታት። ሰላማዊ ሰልፊ ተኻይዱ እንድሕር እቲ ስርዓት ጭፍጨፋ ነቲ ህዝቢ ዝጭፍጭፍ ኮይኑ፣ ኣብ ከምኡ ዝኣመሰለ ኩነታት ካልእ ኣማራፂ እውን ነብስኻ ክትከላኸልን ከተብልን ክትወስዶ ዘለካ ሰላማዊ እያ ስለ ዝበልካስ፣ በቲ ሓደ መዕጎርትኻ እንተሃሪሙካ ካልኣይ መዕጎርትኻ ስኢልካ ቀተለኒ ኢልካ ኣይትኣትዎን ኣይትገብሮን። ስለዚ ዘድሊ ክሳይ ክትወስድ። እቲ ብዝተፈላለየ ኣገባብ ወይ ከዓ ብዝጥዕም መገዲ ብዝከኣል ኣገባብ ቃልሲ ዝብል እውን እንተኾነ ኣብ ዘድልየሉ እዋን እሲ ብረታዊ ጎነፅ እውን ክትጥቀም ከም ትኽእል፣ ነብስኻ ክትከላኸል፣ ምክልኻል ከዓ ኣብ ሓደ ውሱን እዋን ሲ መጥቃዕቲ እውን ክኸውን ይኽእል እዩ። ስለዚ እዚ ከም ዝኣመሰለ ኩነታት ኣነ፣ I think ቁሩብ እንዳዝሓለ ዝኸይድ ዘሎ ኮይኑ እዩ ዝስምዓኒ። ክሳብ ሎሚ ኣብ ከምኡ ዝኣመሰለ ኣገባብ፣ ንሕና ጎነፃዊ ቃልሲ ኢና ንኣምን ኢሎም፣ እሶም ከዓ ሰላማዊ፣ ንስኹም ከዓ ሰላማዊ ሰልፊ ኢኹም፣ ሰላማዊ ቃልሲ ኢኹም ትኣምኑ፣ ኣገባብ ቃልሲ ኢኹም ትኣምኑ ኢሎም ተረጋጊፆም ዝኸዱ እንተልዮም፣ እንድዒ እቲ ግዜ ገዲፍዎም ከይዱ ኣሎ፣ እቲ ኩነታት ገዲፍዎም ከይዱ ኣሎ በሃላይ ኣነ። ስለዚ እዚ በፂሑ ዘሎ ደረጃ ይስምዓኒ ኣብዚ እዋን እዚ። እቲ ሱር በተኽ ለውጢ ዶ ዋላ ፅገናዊ ለውጢ ዶ ዝብሉ እውን እንተኾነ፣ እንድዒ ሓደ ሓደ ግዜ ኣነ ኣብዚ ኣምራት እዚ፣ I think ክርድኣካ ዘይክእል ነገራት ኣሎ። እንታይ እዩ እቲ ሰብ ሱር በተኽ ቃልሲ ተባሂሉ ዝፅዋዕ ኣየናይ እዩ? እቲ ፅገናዊ ለውጢ ዝበሃል ከ ኣየናይ እዩ? ቅዋማዊ ስርዓት ክትከል ኣለዎ። ኦኬ፣ ንህዝቢ ኤሪትራ እምነታትን ፍልልያትን ህዝቢ ኤሪትራ ሓኺዱ ዘይምእኩል ዲሞክራሲያዊ ስርዓት ክትከል፣ ቅዋም ክትርጎም ኢልካ ምሕታትን ብሕጊ ብቅዋም ዝግዛእ ሃገር ክህልወና ኣሎ ኢልካ ምቅላስን እዚ ሱር በተኽ ለውጢ ድዩ ወይስ ፅገናዊ ለውጢ? እቲ ሕጊ ይኹን ብዝግታ መፅንተ ሰገር ክለሉ ዘሎ ይመስል፣ ዝከኣል ኣይመስልን። እዚ እዋን እዚ እቲ ቀደም ዝነበረ ቴዎሬቲካል ወይ ክልሰ ሓሳዊ ሞታት ናይ ቀደም፣ ኣብቲ ጎነፃዊ ቃልሲ ዝኣምን ብረታዊ ቃልሲ ሱር በተኽ ለውጢ ከምፅእ እንዳበለ ከይዱ፣ ከይዱ፣ ከይዱ ንኩሉ ነቶም ፀላእቲ በሃሉ እንዳቐተልካ ኣብ ዝብፃሕ በፂሕካ፣ ግን ኣብ መወዳእታ ክትሪኦ ከለካ ሲ፣ እቲ ስጉምቲ እቲ ሕብረተሰብ ዝጠልቦ ስጉምትታት ቀስ ብቐስ፣ ደረጃ ብደረጃ እንተዘይወሲድካዮ እቲ ሱር በተኽ ለውጢ ትብሎ ዘለካ እውን ከተምፅኦ ኣብ ዘይትኽእለሉ ኩነታት ኣሎ። ስለዚ ሓደ ሓደ ግዜ ስዒልና ካብ ክልሰ ሓሳብ ዝተወሰ፣ ምስቲ ሪያሊቲ ድዩ ምስቲ ኩነታት ዘይከይድ ክትዓት ኣብ ምክያድ ግዜናን ጉልበትናን እንህልኽ ኮይኑ ይስምዓና ሓደ ሓደ ግዜ ሓቂ ሓይሽ። ስለዚ ኩነታትካ ተገንዚብካ ነቲ ኩነታት ዝኸውን ለውጥታት ከተምፅእ ምቅላስ ብጭቡጥ ዝኾነ ኣገባባት ንኡ ንኸተምፅእ ምፅዓር ገዲፍና ኣብ ክልሰ ሓሳባዊ መጎተታት ግዜና ከነጥፍእ ቁኑዕ ኮይኑ ኣይረኣየንን ዝብል ኣረዳድኣ እዩ ዘለኒ። ስለዚ ማይክ ፍሪ ወዲኡ ኣለኹ። ኦኬ፣ ኣለኹ ዶ? ስማዕ ኣለኹ ክቡራት ኣሕዋት፣ ስማዕ ኣለኹ። ስለ ተስፋ ገብር። ፍላወር ኣለኻ ዶ? ኣንተ ወይ ትወጥቀካ ነይራ፣ ተዘይተጋጌ ፍላወር ኣብ ሪጋ ነይርካ፣ ኣውፅኣ ኣትያትካ ከይትኸውን። ፍላወር ኣለኻ ትኾንካ? ሕቶ ንዓኻ እያ፣ ሓውና። ኣለኹ። ፍላወር ተዘይ፣ ኦኬ። ሃይሉ መንእሰይ፣ ከመይ ደሓን? ኣሜን፣ ኣሜን። ኣምላኽ መስግን ክቡር። ታንክ ዩ። ሓቂ፣ ብዙ ሰሚዐ ነይረ፣ ግን ኣጋጣሚ እንዳ ደቀ ትግኒ ገለ ንሱ እዩ። እንታይ ኣሎ ኣነ ዝብሎ ጀስት ኩላትና ብዝከኣለና መጠን፣ I don't know ግን ኣብ ምንታይ ከም ዘለኹም፣ ይከኣል እዩ ብቱ ናትካ ወይንስ ዝሓዝኩሞ መደብ ኣሎ ማለት እየ። እወ፣ ፍላወር፣ መደብ ድሕር ኢልኩም ዝኣተኹም እውን ሓበሬታ ንዝርግሓልኩም ኣለና እንዲና። ነቶም ድሕር ኢልኩም ዝኣተኹም ጋሻ ኣለና ሎማዓንቲ። ክቡር ጋሻ ሒዝዎ መፂኡ ዘሎ መደብ ናይ ዲያስፖራ ኣብ ግዜ ብረታዊ ቃልሲ ናይ ሕጅን እንታይ ይመስል ዝብል ኣርእስቲ ስፍሕ ዝበለ ተመክሮ ዓይነት ሂቡና። እቲ ርእስቲ እውን ሕጂ እንታይ እዩ እቲ ፍልልያቱ? ናይ ትማሊ ናይ ዲያስፖራ ኤርትራዊ ኣብ ግዜ ብረታዊ ቃልሲ እንታይ ይመስል ነይሩ? ቃልሱ፣ ጥርናፈታቱ፣ ሓድነቱ፣ ንዕኡ ኢና ዝያዳ ንገብር ዘለና። ኣብኡ ዝተመርኮሰ ሕቶታት እንተለኩም፣ ናይ ሕጂ ውዳበታት እውን ክቐርብ ዝጸንሐ ዓይነት ሕቶታት ኣሎ። ኣብኡ እዩ ዘሎ። I hope ተረዲእኩም ክትኮኑ። ክሰደልኩም እየ እቲ ኣርእስቲ እውን ብዝሓጸረ። እስከ ኣድሚናት ስደድዋ ኢኹም እታ ኮምፕሊት ክስታይ። ኣነ ነተን ናይ ሓይሊ ዕማም ታስክ ፎርስ ዘሎ ክስታይ ትሰድ ዘለኹ። ሒዝካኒ ኣለኻ ፍላወር? ሒዝካኒ ተለኻ እቲ እወ፣ መድረኽ ሕቶ ምሕታት ይከኣል ማለት እዩ። ኤግዛክት፣ ሕቶን መልስን። ኦኬ። ታንክ ዩ ክቡር ጋሻና፣ ናይ ብሓቂ ከም ዝሰምዐኒ እምነተይ እዩ። ግን እንታይ ክሓትት ዝደሊ ኣነስ፣